ክቡራት ተኸታተልትና፣ ፈላሚ ትሕዝቶ መደብና ንኡስ መደብ ጋሻ ማገር እዩ ክኸውን። ናይ ሎሚ ኣርእስቲ ዕዱም ጋሻ ማገር ከ ኣበየናይ ሞያ ዘተኮረ እዩ ክኸውን? ሙሉእ ምክታሉ ናብታ መደብ ከስክረኩም። ሰላም ንዓኹም ይኹን። ኣብ ርሑቕን ቀረባን ብምዃን መደባት ኤሪ ቲቪ፣ ብፍላይ ድማ ንመደብ ማእገር ኣብ ምክትታል ዘለኹም ዝኸበርኩም ተኸታተልትና ከመይ ትቕንዩ? እዚ ዝቐነናዮ ቅንያት፣ ቅንያት ኣውደ ኣመት እሞ ሎሚ እውን ዳግማይ ትንሳኤ ኣውደ ኣመት እሞ ርሑስ በዓል፣ እንኳዕ ናብዚ ክቡር በዓል ኣብጽሓና እናበልኩ፣ ናይ ሎሚ ዕዱም ጋሻና ሙሴ ዓንደ መስቀል ክኢላ ናይ ስነ ኣእምሮ ወይ ድማ ምሁር ናይ ስነ ኣእምሮ ኢና ሒዝና መጺና ዘለና። ብመጀመርያ ሙሴ እንኳዕ ደሓን መጻኻ፣ እንኳዕ ናብዚ ክቡር በዓል ዳግማይ ትንሳኤኻ ኣብጽሓና ክብል ይፈቱ። ኣሜን። እንኳዕ ናብዚ ኣብቅዓና ንኹላትና። ብምቕጻል ኣነ ሙሴ ዓንደ መስቀል ተስፋጽዮን ይበሃል። ኣብ ዞባ ደቡብ ንኡስ ዞባ እምኒ ሓይሊ ሕርዋ ግደና ዝበሃል ዓዲ ተወሊደ። በዓል ሓዳርን ኣቦ ሰለስተ ቆልዑትን እየ። ብባችለር ሳይንስ ኣብ ሜንታል ሄልዝ ኸዓ ኣጽኒዐ ማለት እዩ። ኣረ ጽቡቕ ሙሴ፣ ድሕሪ ባይታ ናይ ትምህርቲ ግዜኻ ከመይ ነይሩ? ብኸመይ ትዝክሮ? እወ፣ ናይ ትምህርቲ ኩነታተይ ካብቲ ዝነበርኩሉ ዓዲ ማለት እዩ፣ ናይ 3-4 ኪሎ ሜትር እናኸድኩ እየ ዝመሃር ነይረ። ልክዕ ወዲ 7 ዓመት ከለኹ ጀሚረ ማለት እዩ። ኤለመንታሪን ጁኒየርን ኣብ ቤት ትምህርቲ ድርኮ ዝበሃል ካብ ቀዳማይ ክሳብ ሻሙናይ ክፍሊ ተማሂረ። ካብ ሻሙናይ ክፍሊ ድሕሪ ጀነራል ከዓኒ ኣብ ቤት ትምህርቲ ሰንት ጆርጅ መንደፈራ ወዲአ ማለት እዩ። ድሕሪ እዚ እቲ ከምቲ ኩሉ ናይ ህዝብና ማለት እዩ፣ ማትሪክ ገይረ ከዓ ንሳዋ ወሪደ ማለት እዩ። ድሓር ኣብ ሳዋ እቲ ናይ ነቲ ኩነታት ከዓ ምስ ተነገርና ማለት እዩ፣ ኣብቲ ግዜ እቲ ኣጋጣሚ ኮይኑ እቲ ዝነበረ ኩነታት ማለት እዩ፣ ከምጽእ ኣይከኣልኩን። 1.6 ኣምጺአ ማለት እዩ። እቲ መሕለፊ ግዜ ሽዑ ካብ 1.8 ነይሩ ማለት እዩ። በቲ ዝነበረ ኩነታት ከዓኒ ናብ ምክልኻል ተመዲበ ማለት እዩ። ኣብ ምክልኻል ከዓ ን2 ዓመት ዝኣክል ኣብኡ ጸኒሐ ማለት እዩ። ኣብኡ ከም ቀዳማይ ረድኤት ሓኪም ተማሂረ፣ ከም ሓኪም ቦጠለኒ ከዓ ኣብ ምክልኻል ን2 ዓመት ጸኒሐ ማለት እዩ። ኣረ ጽቡቕ ሙሴ፣ ድሓር ብኸመይ ኣገባብ ኢኻ ናብ ትምህርቲ ክትምለስ ክኢልካ? እወ፣ ካልኣይ ግዜ ማትሪክ ገይረ ኣብ ምክልኻል ከለኹ ማለት እዩ። ኣብቲ ግዜ እቲ ኣብ ትሕቲ ምክልኻል ከይነ ብናተይ ጻዕሪ ብዝገብሮ ዝነበርኩ ብጣዕሚ ኣሸጋሪ እዩ ነይሩ። እቲ እንታይ ማለት እዩ፣ ካብቲ ስራሕ ወጺኻ ፍልይ ኢልካ ኢኻ ተጽንዕ፣ ብዝያዳ ለይቲ ኢኻ ተጽንዕ፣ ተሓቢእኻ ኢኻ ተጽንዕ፣ ኩሉ ኩነታት ማለት እዩ። ኣብ ናይ ትምህርቲ ድሌት ስለ ዝነበረኒ፣ ምስቲ ዝነበረ ኩነታት ስለ ዘይዓገብኩ፣ በቃ ክጽዕር ኣለኒ ብምባል፣ እቲ ዝነበረ ኩሉ መጽሓፍተይ ሰዲዶምለይ ስድራ ማለት እዩ። ብናተይ ጻዕሪ ካልኣይ ግዜ ማትሪክ ብውልቀይ ተፈቲነ ማለት እዩ። ኣብቲ ግዜ እቲ ኸዓ ልክዕ ከምታ ናይ ቅድሚ ሕጂ ዝነበረት 1.6 ኣምጺኤ፣ ሽዑ ንሰርቲፊኬት ተእቱ ስለ ዝነበረት፣ ንሰርቲፊኬት ከዓኒ ተሳሒበ ናብዚ ኮሌጅ ማለት እዩ። ኣብዚ ኮሌጅ ሕጂ ምስ መጻኹ ክልተ ዓይነት ዕድላት እየን ነይረን። እታ ቀዳመይቲ ናብ TTI ነይራ፣ እታ ካልኣይቲ ኸዓ ናብ ሄልዝ ኣሲስታንስ ማለት እዩ። ሕጂ ኣነ ምስታ ዝነበረት ናይቲ ኣቐዲሞም ተማሂረላ ስለ ዝነበርኩ ናይ ቀዳማይ ረድኤት ማለት እዩ፣ ናብታ ሄልዝ ኣሲስታንስ ከይደ ማለት እዩ። ኣብ ኮሌጅ ኦፍ ነርሲንግ ደቀምሓረ ሕጂ እዛ መንደፈራ ዘላ ማለት እዩ፣ ን2 ዓመት፣ ዓመት 6 ወርሒ ክሳብ 2 ዓመት ዝኸውን ኣብኡ ተማሂረ። ኣብኡ ሕጂ ኣነ ንበይነይ እየ ነይረ ካብ ምክልኻል ዝመጻኹ፣ እቶም ኩሎም ኣብኡ ዝነበሩ ዳይረክት ዝመጹ እዮም ነይሮም ማለት እዩ። 94 ንኸውን ተምሃሮ ነይርና። ኣብዚ ኸዓ ልክዕ ከምቲኦም ተምሃሮ ማለት እዩ፣ ካብኣቶም ከማን ብዝበለጸ መገዲ ማለት እዩ፣ ንዓመት 6 ወርሕን ብዝለዓለ ጽቡቕ ነጥቢ ኣብኡ ወዲአ ማለት እዩ። ካብቶም ሽዱሽተ ቶፕ ከይድና ከዓኒ እንደገና ልክዕ እሳቶም ተመዲቦም ናብ ካልእ ክኸዱ ከለዉ፣ ኣነ ዳይሬክት ን4 ወርሒ ዝኸውን ናብ OR ቴክኒሻን ዳይሬክት ቀጺለ ማለት እዩ። እዚ እቲ ናይ ሰርቲፊኬት ኩነታት ከምዚ ይመስል ማለት እዩ። ኣረ ጽቡቕ። ድሕሪ ናይ ሰርቲፊኬት ምውዳእካ ኸ ናበየናይ ስራሕ ኢኻ ኬድካ? ኣብቲ ስራሕካ ኸ ናይ ተመክሮ ናይ ስራሕካ እንታይ ይመስል ነይሩ? እወ፣ ልክዕ ኣብዚ መዓስ እዩ ዝኸውን ዘሎ? 2004 ኩነት እዩ ዝኸውን ዘሎ ማለት እዩ። ብOR ቴክኒሻን ምስ ተመረቕኩ ናብ ሰሜናዊ ቀይሕ ባሕሪ እየ ከይደ። ኣብ ሆስፒታል ጊንዳዕ ከዓኒ ከም OR ቴክኒሻን ከም ሄድ ነርስን ከይነ ን6 ዓመት ክሳብ 2010 ኣብ ሆስፒታል ጊንዳዕ ሰሪሐ ማለት እዩ። ኣብዚ ኸዓ ልክዕ እቲ ኩሉ ከምቲ ናይ ነርስ ክገብሮ ዝግባእ ነገራት ከዓ እንዳማልኦ ከዓ ኩሉ እቲ ክስራሕ ዘለዎ ነገራት ሰሪሐ፣ ከም ሓላፊ ኮይነ፣ ከም ሄድ ነርስ ሰሪሐ፣ ከም ታራ ኮይነ ሰሪሐ፣ ኩሉ እቲ ክገብሮ ዝግባኣኒ ነገራት ከዓ ጌርና ማለት እዩ። ሕጂ ኣብቲ ስራሕ ናይ ጊንዳዕ ከምዚ ዓይነት መስል ነይሩ። ሕራይ ጽቡቕ ሙሴ፣ ድሕሪ እዚ እውን ስቕ ኣይበልካን፣ ነቲ ዘለካ ፍልጠት ክትውስኽ ኢልካ ንመበል ሳልሳይ ግዜ እዩ ዝኸውን ዘሎ ሃገራዊ መልቀቂ ፈተና ማትሪክ ተኻፊልካ ነይርካ እሞ፣ ከመይ እዩ ነይሩ? እቲ ብድሕሪኡ ዝነበረ ውጽኢትከ እንታይ ዝመስል ነይሩ? ትኽክል እዩ። እንታይ እዩ እቲ ከምዚ ሓደ ከምዚ ዕላማ ኣለኒ። ዕላማ እንታይ? ክትበጽሖ ዘለካስ ክትበጽሕ ኣለካ ዝብል ነይሩ። እሳ እታ ቀዳመይቲ ናተይ ማለት እዩ። እወ። በዚ ዘሎስ ኩሉ በቃ ኣይዓገብኩን። እንታይ ዝብል ነይረ? ኣብቲ ካልእ ክበጽሕ ሲ ይጽዕር ነይረ ማለት እዩ። ጥራይ እቲ ዕድል ጥራይ ንክረኽቦ ጥራይ ዝጽዕር ነይረ ማለት እዩ። ሕጂ ኣብኡ ኣብ 2010 ማለት እዩ፣ ኣብ ሆስፒታል እናሰራሕኩ ከለኹ እየ እንደገና ፕራይቬቲካሊ ክፍተን ወሲነ ማለት እዩ። እወ። ኣብዚ ግዜ ከኣ ልክዕ እቲ ካሪኩለም ዝነበረ ተቐያይሩ ነይሩ፣ ግን ኣነ ብሓፈሻዊ እንዳጽናዕኩ ማለት እዩ ናይ ዲግሪ ፕሮግራም ከኣ ኣምጺኤ። ልክዕ እንዳሰራሕኩ፣ ኩሉ ነገር እናሰራሕኩ ማለት እዩ ናይ ዲግሪ ፕሮግራም ከኣ ኣምጺኤ ማለት እዩ ኣብ 2010። ደሓር ነዚ ዝነበረ ሒዘ ከኣ ናብ ምቕጻል ትምህርቲ መጺኤ ማለት እዩ ተፈቒድለይ። ኣብዚ ግዜ እዚ ሕጂ እንታይ ነይራ ቁሩብ፣ እቲ ኣነ እቲ ናይ ዲግሪ ፕሮግራም ዝያዳ ናብ ቢኤስኤን ገጸ እየ እቲ ናተይ ሞያ ነይሩ፣ ናብ ከምኡ ዓይነት እየ ክኸይድ ዝደሊ ነይረ። ብቲ ኮታ ግን ብናይ ሳዋ ዝነበረ በቶም ዳይሬክት ዝነበረ ተመሊኡ መጺኡ። ንሕና እቲ ዕድል ክንረኽቦ ኣይከኣልና፣ ፕራይቬት ከኣ ስለ ዝኾነ ከኣ እቲ ዕድላት ኣይረኸብናዮ ማለት እዩ። ካብኡ ናብ ካልእ ኮለጃት ኢሎምና፣ ናብ ካልእ ኮለጅ ከኣ ክኸይድ ፍቓደኛ ኣይነበርኩን። ዳይሬክት በታ ናይ ሄልዝ ጥራይ ክቕጽል ስለ ዝመደብኩ ማለት እዩ። ሕጂ ኣነ እንታይ ኢለ ሽዑ፣ በቃ ብናተይ ውሳነ ማለት እዩ፣ በቃ ዳውንግሬድ ግበሩኒ በቃ። ዋላ እታ ነጥበይ ናብ ዲፕሎማ መሊስኩም፣ ብዲፕሎማ ነርስ ሚድዋይፍ ክቕጽል እየ ኢለ ብናተይ ውሳነ ማለት እዩ። ነዚ ከማን ብድሕሪ ገለ ክሳያት ነይርዎ። ገለ ሰባት ከኣ ዘይትመሃር ይብሉ ነይሮም፣ ገለ ሰባት ከኣ ሓቅኻ ይብሉ ነይሮም። እቲ ናተይ ውሳነ ከኣ ምስቲ ናይ ሰባት ገይረ፣ በቃ ናብ ዲፕሎማ ተመሊሰ ባዕለይ ማለት እዩ። ናብ ዲፕሎማ ተመሊሰ ብነርስ ሚድዋይፍ ኣብ ኮሌጅ ኦፍ ነርሲንግ ካብ 2010 ክሳብ 2013 ን3 ዓመት ከኣ ነርስ ሚድዋይፍ ተማሂረ ማለት እዩ። ኣብዚ ሕጂ ኣብቲ ዝነበረ ትምህርቲ ንዓይ ሶ ሲምፕል ቀሊል እዩ ነይሩ። ማለት ኣብ ስራሕ ጸኒሐ፣ እቲ ናይ ሕክምና ነገር ፈሊጠ እየ ጸኒሐ። እቲ ኩሉ ተርሚኖሎጂ ፈሊጥካ ዋላ ሓንቲ ኣየሸግረካን እዩ። እዎ። ሕጂ ብቀሊሉ በቃ ተዛንየ ተማሂረ ማለት እዩ። ተዛንየ ክመሃር ከለኹ ከኣ ዝለዓለ ነጥቢ እንዳምጻኹ እየ ታብኡ ወዲኤዮ። ናይ ኩሙላቲቭ ከኣ ናይ 3 ዓመት ከኣ 3.7 ወዲኤ ማለት እዩ። ኩሙላቲቭሊ 3.7 ወዲኤ ኣብ 2013 ማለት እዩ። ደሓር ኣብዚ ግዜ እዚ ሕጂ ናይ ናተይ መመረቕታይን መርዓይን ከኣ ብሓንቲ ግዜ ነይራ ማለት እዩ። ኣብዛ ናይ ዲፕሎማ እዎ። ካብ ቀዳም ናብ ቀዳም ነይራ። ልክዕ ሕጽኖት ወዲእኻ ዳይሬክት እቲ ኣፕግሬድ ዝብል ዕድል ከኣ ረኺበ እየ ማለት እዩ። እቲ ኣፕግሬድ ዕድል ምስ ረኸብኩ ከኣ ብዘይ ዝኾነ ነገር ኣብ ደስ ዝበለኒ ሞያ ክመርጽ ስለ ዝኽእል ዝነበርኩ፣ ኣነ እቲ ናይ ነርስ ሚድዋይፍ ገዲፈ ናብ ካልእ ናይ ሜንታል ሄልዝ ናይ ሓኪም ናይ ኣእምሮ ክኸውን ደስ ይብለኒ ስለ ዝነበረ ብጣዕሚ እየ ዝፈትዎ እቲ ሞያ። ናብኡ ገጸይ ዘንቢለ ማለት እዩ። ሕራይ ጽቡቕ፣ ካብዚኣ ከይወጸና ከለና ሙሴ፣ እዚ ካብቲ ናይ ሚድዋይፍ ሞያ ወጺኻ ኢኻ ናብ ናይ ሓኪም ስነ ኣእምሮ ትሰግር ዘለኻ እሞ፣ ብጀካ እቲ ናትካ ፍትወት ወይ ድማ ድሌት ኣብቲ ሞያ ካልእ እንታይ ነይሩ ናብቲ ሞያ ክትኣቱ ዝደረኸካ ምኽንያት? ሕጂ እቲ ቀንዲ እቲ ድሌት እዩ። ኣነ ዘይኣምነላ ኣይኣትዋን እየ ቀዳይ ነገር። እታ ቀዳመይቲ ማለት እዩ። ክበጽሓ ኣለኒ ዝበልካ ክትከውን ኣለዋ ዝበልክዋ፣ ምስ ካልእ ናተይ ሓገዝቲ ወይ ኣማኸርቲ ከኣ እንዳተዘራረብኩ ክትከውን ኣለዋ ዝበልክዋ እያ ትኸውን ማለት እዩ። ሕጂ ዋላ እቲ ናይ ዲፕሎማ እንዳተማሃርኩ ከለኹ ነርስ ሚድዋይፍ፣ እቲ ናይ ሜንታል ሄልዝ 1 2 እናበልካ ትመሃሮ ኣሎ። ዋላ ኣብኡ ዝለዓለ ጽቡቕ ነጥቢ እዩ ነይርኒ። ኣዎ። ዋላ እቲኣ ሲስተር ኣብኡ ትምህረኒ ዝነበረት እውን ናብ ከምኡ ትደፋፍኣኒ ነይራ ማለት እዩ። ደሓር ብኸምኡ እየ እቲ ብዝያዳ ክፈትዎ ጀሚረ ማለት እዩ። እሱ ጥራይ ዘይኮነ፣ ከምዚ እቲ ነዞም ሕሙማት ናይ ስነ ኣእምሮ ናይ ምሕጋዝ ብጣዕሚ ድሌት ኣለኒ። እቲ ሞያ ከኣ ብጣዕሚ እየ ዝፈትዎ። ሕጂ ዋላ ከይኣተኹ ከለኹስ ከምኡ ዓይነት ድሌት ነይርኒ። ሕጂ ኣነ ናተይ ሰርድ ባች እያ። ኣዎ። ሰርድ ባች እያ። ቅድሚኡስ ቅድሚናስ ክልተ ባች እዮም ወጺኦም። እዛ ዲፓርትመንት ምስ መጸት ብጣዕሚ እየ ተሓጒሰ። ከምኡ ስለ ዝኾነ ከኣ ናብቲ ደስ ዝበለኒ ክኣቱ ዋላ ሓንቲ ኣየሸገረንን ማለት እዩ። ቀንዲ እታ ድሌት እያ ነይራ ማለት እዩ። ሕራይ ጽቡቕ ሙሴ፣ ከምዚ ኣቐዲምካ ከተዕልለና ዝጸናሕካ፣ ካብዛ ካብ ዲፕሎም ናብ ዲግሪ ኣፕግሬድ ዝገበርካላ ግዜ፣ ንስኻ እውን ኣብ ህይወትካ ሓደ ነገር ኢኻ ወሲኽካ፣ ንሱ ኸኣ እቲ ብሓዳር ወይ ድማ ሓዳር ምግባር ማለት እዩ። ስለዚ ትምህርቲ ሓዳር እዩ ነይሩ። ሕጂ ነዚ ክልቲኦም ከመይ ጌርካ ተወሃህዶም ነይርካ? ክልቲኦም ዓበይቲ ነናቶም ግዜን ክሳይን ዝደልዮም እሞ ንክልቲኡ ከመይ ጌርካ ኢኻ ተወሃህዶ ነይርካ? እወ፣ ትኽክል እዩ። እንታይ እዩ? ከም ድሌት ተሃልዩ ኩሉ ኣሎ። ቀዳመይቲ ማለት እዩ። ሕጂ ኣነ ካብ ንዝኾነ ነገር ፕሮግራም እንዳሰራዕኩ እየ ዝኸይድ። ቁሩብ ሸለል በሃላይ ኣይኮንኩን። ብዝያዳ ኣብ ስራሕን ኣብ እንታይ ዝበሃል ለውጥን ዝኣምን ሰብ እየ። ሕጂ ቀሊል እዩ ንዓይ ከማን ክሪኦ ከለኹ ካብቲ ዲፕሎማ ናጻ ዝነበርኩሉ ግዜ በዓል ሓዳር ከለኹ ከማን ይበልጸኒ። ብጣዕሚ ብኩሉ ኩነታት ማለት እዩ። ሕጂ ኣብዚ ግዜ እዚ ከዓኒ በዓልቲ ቤተይ ሰራሕተኛ መንግስቲ ነይራ፣ የሕዋተይ ሓገዝቲ እዮም። ኩሉ ኩነታት ስድራ ብጣዕሚ እዮም ዝሕግዙኒ ብኩሉ ነገራት። ነቲ ዝነበረ ንክበጽሕ እውን ብዙሕ ሓገዝ እዮም ገይሮምለይ ማለት እዩ። ብዝያዳ ከዓ በዓልቲ ቤተይ እውን ትሰርሕ ስለ ዝነበረት፣ ሰራሕተኛ መንግስቲ ስለ ዝኾነት፣ ንሳ እውን እቲ ሓገዛት ናይ ኢኮኖሚካሊ ነይሩ። እሱ ጥራይ ዘይኮነ ኩሉ ነገር ነይሩ ማለት እዩ። ሕጂ ኣብ ዋላ ሓንቲ ኣይተሸገርኩን። ንዓይስ ዝቐለለ ከማን ዋላ ኣብቲ ናይ ዲግሪ ፕሮግራም ዝብለኪ ዘለኹ ተዛኒየ ተማሂረ። ዋላ እውን ተዛኒየ ተማሂረ፣ ዋላ ኣብ ነጥቢ ብጣዕሚ ጽቡቕ እዩ። ዋላ ኣብ ኩነታት ክሪኦ ከለኹ ማለት እዩ። ሕጂ ዋላ ሓንቲ ኣየሸግረካ። እንታይ እዩ መጀመርታ ክገብሮ ኣለኒ ኢልካ እንተ ደኣ ኣሚንካ ዋላ ሓንቲ ኣይትሽገርን ኢኻ ማለት እዩ። ጥራይ እንታይ እያ ክትሓስብ ኣለካ፣ ክትሰርሕ ኣለካ፣ እታ ዓባይ ነገር ማለት እዩ። ሕጂ ጸገም ዝበሃል የብሉን። ዋላ ሓንቲ ካብ ዝኾነ ነገር ከኣ ኣይተርፈካን እዩ። ሕጂ እንታይ እዩ ብዝያዳ ሕጂ ኣብቲ ዝነበርኩሉ ቁሩብ ፍልይ ትብል ካብታ ናይ ዲፕሎማ፣ ኣብ ገዛ ምስ ከድካ ኣብቲ ናይ ምሸት ግዜ ተጽንዓሉ ቁሩብ ትሽገር። እንታይ እዩ ክሳብ እቲ ሰብ ዝድቅስ፣ ክሳብ እታ ቆልዓ እውን ሚሚ ምጺና ሽዑ እቲ ቀዳማይ ዓመት ከለኹ። ሕጂ እቲ ዝነበረ እንታይ እዩ ኣሎ ግዜ ቁሩብ ክትህብ ስለ ዘለካ ናይ ግድን ገዛ ከዓ ክትህብ ስለ ዘለካ ማለት እዩ። ንጓልካ፣ በዓልቲ ቤትካ፣ ንስድራኻ ክትህብ ስለ ዘለካ። ግን ኣነ ንኩሉ ፕሮግራም ስለ ዝገበርኩሉ ክሳብ ንኣብነት ናይ ምሸት ቡነይ ሰትየ ክሳብ ሰዓት 9 10 ስቕ ኢለ ምስኣቶም ዝመሃር ከማን ኮይኑ ኣይመስሎምኒ። ስቕ ኢለ ዘምስ ምስኦም። ደሓር እሳቶም ምስ ደቀሱ እየ ኣነ ዘጽንዕ። ዝበዝሕ መጽናዕቲ ናተይ ኣብ ግዜ ለይቲ እዩ። ቀትሪ ምስ እቶም ናተይ ግሩፕ ኣብ ደገ ዲስካስ ንገብር። ዘን ንሪቫይዝ ከኣኒ ኣብ ገዛ ድሕሪ ሰዓት 10 ዘሎ ግዜ ኩሎም ምስ ደቀሱ፣ ዋላ እቶም ጎረባብተይሲ ይመሃር ከም ዘለኹ ከማን ኣይፈልጡን እዮም። ሕጂ ክሳብ ከምዚ እዩ ነይሩ። ዋላ ሓንቲ ከማን ኣይክልክለካን እዩ፣ ኩሉ እንተ ደኣ ኣሬንጅ ጌርካዮ ማለት እዩ። ድሌት ኣሎ፣ ድሌት ተሃልዩ። ኣራይ ሙሴ፣ ሓፈሻዊ ናይዚ ኩሉ ጻዕርኻ፣ ውልቃዊ ጻዕርታትካ ብጀካ እቲ ናይ ግዳማዊ ሓገዝ ማለት እዩ፣ እቲ ውሽጣዊ ጻዕርኻ ስጋብ ኣብዚ ሕጂ ዘለኻዮ እዋን ክትበጽሕ እንታይ እዩ ነይሩ? እታ ቀዳመይቲ ዕላማ እያ በቃ። ዝኾነ ዕላማ ማለት እዩ። ኣነ ክበጽሓ ኣለኒ እንተ ደኣ ኢልካ፣ እግዚኣብሄር ጥዕና እንተ ሂብካ ትበጽሖ ኢኻ። እሳ ሕጂ ድሌት ተሃልዩ እቲ ዕድላት ከኣ ረኺበዮ። እንታይ እዩ? ልክዕ ምስቲ ኣነ ኣብታ ዝፍትነላ ዝነበርኩ ዋላ እተን ትርኢኸን እተን ናይ ማትሪክ እቲ ዕድላት ከኣ ረኺበዮ ማለት እዩ። ዘን እንዳተምሃርኩ ከኣኒ ደሞዘይ እንዳተኸፈልኩ እየ ተማሂረ። ዕድለኛ እየ ማለት እዩ። ዘን ሕጂ እቲ ዝነበረ ዕድላት ሲ ቀሊል ነገር ኣይኮነን። ካብኡ እዩ ከኣ ዝብገስ እቲ ኩነታት ተርኢናዮ ማለት እዩ። ሕጂ ሲ ቀሊል ነገር ኣሎ። ሕራይ ሙሴ፣ ድሕሪ ናይ ትምህርቲ ናይ ስነ ኣእምሮ ምውዳእካ ኸ ናበየናይ ክፍሊ ናይ ስራሕ ኢኻ ተመዲብካ? እቲ ዝነበረ ናይ ስራሕ ግዜ ኸ ከመይ ዝመስል ነይሩ? ምኽንያቱ ቅድሚኡ ንንውሕ ዝበለ ዓመታት ኣብቲ ናይ ሚድዋይፍ፣ ናይ ነርሲንግ ሚድዋይፍ ስራሕ ኢኻ ነይርካ። ሕጂ ግን ሞያ ቀይርካ ኢኻ ትኸይድ ዘለኻ እሞ ናይ ስራሕ ተመክሮኻ ኸ ከመይ ይመስል ነይሩ እዚ? እወ፣ ትኽክል። ሕጂ ኣብዚኣ ካብ 2013 ክሳብ 2016 እታ ናይ ዲግሪ ፕሮግራም ተማሂረ ማለት እዩ። ኣብ 2016 ከዓ ግራጁዌት ገይረ ማለት እዩ። ኣብዚኣ እንደገና ከም ንኻልኣይ ግዜ እየ ንጊንዳዕ ናብ ሰሜናዊ ቀይሕ ባሕሪ ተመሊሰ። ኣብቲ ዝነበርኩሉ ማለት እዩ። ኣብኡ ንሓኪም ናይ ኣእምሮ ስለ ዘይነበረ ናብኡ ተመሊሰ። ናይ ዞባ እውን ኣይነበረን። ከም ናይ ዞናል ሪፈራል ሆስፒታል ናይ ሰሜናዊ ቀይሕ ባሕሪ ከዓ ኣብ ሆስፒታል ጊንዳዕ ከም ሓኪም ናይ ስነ ኣእምሮ ኮይነ ክሰርሕ ጸኒሐ ማለት እዩ። ንዓይ ቀሊል እዩ። እንታይ እዩ? እቲ ቦታ ነይረዮ እየ፣ እቲ ስራሕ እውን ፈሊጠዮ እየ። በቲ ስራሕ እንተ ደኣ መጺኻ ዋላ ሓንቲ ኣየሸግረካን እዩ። ኣብኡ ምስ ከድኩስ ሓድሽ ነገር ኣይኮነን ንዓይ ማለት እዩ። ልክዕ ከምቲ እቲ ክገብሮ ዝግብኣኒ ነገር ከኣኒ ኣብ ውሽጢ ሓደ ወርሒ ኩሉ ነገር ኣጻፊፈ፣ እቲ ክመጽእ ዘለዎ መድሃኒታት መጺኡ፣ እቲ ክዕረ ዘለዎ ነገራት ኩሉ ተዓርዩ ከኣኒ፣ እቲ ናይ ስራሕ ናይ ኣእምሮ፣ ኦፒዲ ናይ ኣእምሮ ማለት እዩ፣ ኣብ ሆስፒታል ጊንዳዕ ክሰርሕ ጸኒሐ ማለት እዩ። ካብ 2016 ክሳብ 2020 ማለት እዩ። ሕጂ እየ ናብዚ ዝተቐየረ ዘለኹ። ክሳብ እዚ 5 ዓመት ከኣኒ ልክዕ እንደገና ኣብኡ ሰሪሐ እንደገና መጽየ ማለት እዩ ከም ሓኪም ናይ ኣእምሮ። ሕጂ ኣበይ ቦታ ኢኻ ዘለኻ ካብ ጊንዳዕ ተቐይርካ? ሕጂ እዚ ከባቢ ዓመት ትኸውን ናብ ሆስፒታል ሓዝሓዝ ማለት እዩ፣ ናይ ዞናል ሪፈራል ናይ ዞባ ማእከል ማለት እዩ። ኣብኡ ከም ሓኪም ናይ ኣእምሮ ኣለኹ ማለት እዩ። ሕራይ ጽቡቕ። እዚ ሕጂ ትሰርሓሉ ዘለኻ ሞያ፣ ሓኪም ናይ ስነ ኣእምሮ ማለት እዩ፣ እንታይ ዘጠቓልል፣ እንታይ እዩ ኸ እቲ ቀንዲ ስርሑ? እዋ፣ ማለት ስነ ኣእምሮ ማለት ሜንታል ሄልዝ ማለት እዩ። ሜንታል ሄልዝ ማለት ስነ ኣእምሮ ማለት እዩ። ሕጂ ኣብዚኣ እንታይ ክንፈልጦ ዘለና፣ ሜንታል ሄልዝ ማለት ሄልዝ ብዓባይ እታ ሄልዝ ትብል ሲ እንታይ ማለት እያ? ሓደ ፊዚካሊ፣ ሜንታሊ፣ ሶሻል ዌልቢንግ ክትኮን ኣለካ። ብኣካላዊ፣ ብኣእምራዊ፣ ሶሻል እውን ክትኮን ኣለካ እየ ትብል ማለት እዩ። ሕጂ ካብዚኣ ትምርክስ ማለት እዩ። ሕጂ እታ ሄልዝ ትብል ካብታ ካልኣይቲ ዘላ ፊዚካሊ፣ ሜንታል፣ ሶሻል ምስ ነበርና፣ እታ ናትና ሞያ ሕጂ እታ ሜንታል እያ ትብል ማለት እዩ። ዘን ሜንታል ክትብል ከለኻ እንታይ ማለት እዩ? ሜንታል ሄልዝ፣ ሜንታል ኢልነስ ትብል ማለት እዩ። ሜንታል ሄልዝ ማለት ሓደ ጥዑይ ኣፍራይ ብኩሉ ኩነታቱ ማለት እዩ። ሜንታል ኢልነስ ከኣ ዝጽገም ዘሎ ማለት እዩ። ኣብቲ ኩነት ኣእምሮ ዝጽገም ዘሎ ማለት እዩ። ሕጂ እቲ ናትና ስራሕ ኣብቶም ናይ ኣእምሮ ዝጽገሙ ዘለዉ ማለት እዩ። ኣብኡ ኢና ንነጥፍ ዘለና። ኦኬ፣ ጽቡቕ። እቲ ኣገባብ ኣፈዋውስኡ ኸ እንታይ ዝመስል? ከመይ ጌርኩም ኢኹም ንሓደ ናይ ስነ ኣእምሮ ተጸጊሙ ዝመጽእ ሰብ ከ ንስኹም በቲ ዘለኩም ሞያ ትሕክሙ? ትኽክል። እንታይ እዩ? ኣብ ናይ ሜንታል ሄልዝ፣ ኣብ ናይ ሓኪም ኣእምሮ ክትከውን መጀመርታ ክትኮነ ዘለካ ትዕግስትን ሰማዕን ማለት እዩ። መጀመርታ ክትኮነ ዘለካ ማለት እዩ። ትዕግስቲ ክህልወካ ኣለዎ፣ ሰማዕ ከኣ ክትኮን ኣለካ። እዚ እንተዘይገርካ የለኻን ማለት እዩ። ሕጂ ዝኾነ ማለት ንሓደ ናይ ኣእምሮ ተሸጊሩ ዝመጸ ክትሕግዝ ተደኣ ኾይንካሲ ቀሊል ነገር ኣይኮነን። ነቲ ናቱ ተረዲእካስ ናብቲ ንቡር ንክትመልሶ ኢኻ ትጽዕር ዘለኻ ማለት እዩ። ንሓደ ጽቡቕ ኣተሓሳስባ ዘለዎ ንክትቅይሮ ጸገም ዝበሃል የብሉን። ሜዲካል ሓሚም መጺእካ፣ ካልእ መጺእ ሓሚም መጺእ ክገልጸልካ እዩ። ነዚ እቲ ናትና ነገር ግን እንታይ እዩ? ነቲ ናይ ኣእምሮ ተሸጊሩ ዘሎ ዘይኮነ ሓበሬታ ክበካ ክእል እዩ፣ ዘይኮነ ምልክታት ክበካ ክእል እዩ። ከመይ ጌርካ ነዚ ተረዲእካ ናብ ሓደ ናትካ ናብ ጽቡቕ ረብሓ ናቱ ቀይርካ ትፍውሶ? እዚኣ እታ ቀዳሚት ማለት እዩ። እዚአን ክትገብር ከኣ እንታይ ዓቕሊ የድልየካ፣ ዘን ሰማዕ ክትኮን ኣለካ ማለት እዩ። እዚአን እተን ቀንዲ ክንገብረን ዝግባኣና ማለት እዩ። ሕጂ ዓቕሊ እንታይ ማለት እዩ? ንሓደ ናይ ኣእምሮ ዝተጸገመ ሰብ እንተወሓደ ካብ 40 ደቂቕ ክሳብ ሰዓት የድልየካ። ንኣብነት ንሓደ ፓሽንት መጀመርታ ምስ መጸ እንተወሓደ ማለት እዩ 40 ደቂቕ ዓቕሊ ከድልየካ ኣለዎ ምስ ሓደ ናይ ኣእምሮ ዘለዎ ተሸጊሩ ዝመጸካ ማለት እዩ። ሕጂ ነዚ ኢና ዓቕሊ ዝብል ዘለኹ ማለት እዩ። ነዚ ኸኣ ናትና ክራይቴርያ ኣለና። ነቲ በቲ ናትና ክንገብሮ ዝግባኣና ክራይቴርያ ኣሎ። እዚ ሜንታል ስታቱስ ኤግዛሚኔሽን ዝበሃል ኣሎ። በቲ ሜንታል ስታቱስ ኤግዛሚኔሽን ኣሰስ ጌርና፣ ኣሰስመንት ወሲድና ናብ ዲያግኖሲስ ንበጽሕ ማለት እዩ። ዲያግኖሲስ ማለት ናብቲ ነጸርታት ማለት እዩ። ኣብቲ ነጸርታት ከኣ በብናቱ ኣለዎ ማለት እዩ። ናብቲ ንዕኡ ከኣ ኣሎ። ንኣብነት እዚ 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 ጸገማት ኣለዎ ናይ ኣእምሮ ኢልና ንሓስብ ኣለና። ዘን እዚ እዚ ጸገማት ዘለዎ ክሊኒካሊ ሲግኒፊካንት ድዩ ትብል ንኣብነት። ማለት ጸገማት ከይፈጥረሉ ድዩ ዘሎ ጸገማት? እወ። እሞ እዚ እንተ ደኣ ኮይኑ ካልእ ከ ሜዲካሊ ሰርጂካሊ ጸገማት ኣለዎ ድዩ ከኣ እንደገና ትብል ማለት እዩ። ኣለዎን የብልን ነዚ ኢኻ ትፈላሊ ሕጂ ማለት እዩ። እዚ ኩሉ ፈሊኻ ነዚ ናይ ሜዲካል ሰርጂካል ካልእ ጸገማት ኣውጺኻ እቲ ጸገማት ፈሊጥካ ክሊኒካል ከኣ ሲግኒፊካንት ይሽገር ኣሎ ኢልካ እንተ ደኣ ሓሲብካ ናብ ሜንታል ዲስኦርደር ይሰግር ኣሎ ማለት እዩ። ሕጂ ኣብቲ ናትካ ምስ በጽሓ ከኣ ናብ ክልተ ነገራት ንኸይድ ማለት እዩ። ኣብቲ ማናጅመንት ናትና ብክልተ ነገራት እዩ ዝኸይድ። ኣብዚ ሕጂ እንታይ እዩ ብክልተ ነገራት ክኸይድ ከሎ፣ እቲ ሓደ ሳይኮሶሻል ተራፒ ይበሃል። ሳይኮሎጂካሊ ኣድቫይስ ካውንስሊንግ ማለት እዩ። እዚ እቲ 70 80 ሚእታዊት እሱ እዩ እቲ ቀንዲ። እቲ ካልኣይ ከኣ ሳይኮ ፋርማኮሎጂ ብመድሃኒት ማለት እዩ። ብክልተ ነገራት ኢኻ ትኸይድ ማለት እዩ። እዚ እንታይ ማለት እዩ? መጀመርታ ኣብቲ ዝመጻካ ግዜ ክትሕግዞ ስለ ዘለካ ትሕግዞ። ገሊኡ ብሳይኮሶሻል ተራፒ ጥራይ ክኸደልካ ክእል እዩ። ድሕሪኡ ኩነታት እንዳረኣኻ ፎሎው እንዳገበርካ ናብ መድሃኒት ተእትዎ ትኽእል ኢኻ። እቲ መጀመርታ ሳይኮሶሻል ተራፒ ኣየድልዮን እዩ፣ ክሰምዓኒ ኣይክእልን እዩ፣ ኣዌር ክኸውን ኣይክእልን እዩ ንብሎ ከኣ እንታይ ንገብር? ኣብ መድሃኒት እንዳኣተኻ ጎን ጎንኻ እቲ ሳይኮሶሻል ተራፒ እንዳሃብካ ማለት እዩ። እዚ እቲ ናትና ማናጅመንት ዝኸውን ማለት እዩ። ብኸምዚ ኢና ንኸይድ ማለት እዩ። 70 80 ሚእታዊት ሳይኮሶሻል ተራፒ ሓጋዚ ክኸውን ከሎ፣ እቲ 20 ሚእታዊትን ልዕሊኡን ከኣ ናብ ብመድሃኒት ማለት እዩ። እዚ እቲ ቀንዲ ክስታይ ዘሎ ማለት እዩ። ሕጂ ኣብዚ ናትና ዘሎ ተሪኢናዮ፣ እዚ ናይ ሓዝሓዝ ማለት እዩ ንሰርሖ ዘለና፣ ብዙሕ ኣክቲቪቲ ኣለዎ ካብቲ ካልእ ዞባታት ስለ ዝረኣኾ ማለት እዩ። እቲ እንታይ ኢና ንገብር? ሓደ ናይ ኦፒዲ ኣሎ፣ ኦፒዲ ማለት እዩ። ካልኣይ እዚ ኣውትፐሸንት ማለት እዩ። ኢንፐሸንት ከ ኣለና። ኢንፐሸንት ከ እንታይ እዩ? ብዝኾነ ዝመፀ ሕሙም ኣድሚት ኮይኑ ዘሎ ወይ ከዓ ብኢመርጀንሲ ዝመፀ ኮንሳልት ትብሉኻ። ንኣብነት ኩሉ ሓሚሙ ዝመፀ ስትረስ ከጋጥሞ ይኽእል። ንኣብነት ዲያቤቲክ ተኾይኑ፣ ሃይፐርተንሲቭ ተኾይኑ፣ ካልእ ነገራት ተኾይኑ ብሰንኪ እቲ ዘለዎ ካልእ ፀገማት ስትረስ ክኣቱ ይኽእል ማለት እዩ። ወይ ካልእ ናይ ኣእምሮ ፀገም ከማዕብል ይኽእል እዩ። እዚ ከዓ ምስ ረኣዩኻ እቶም ሓካይም ኣብኡ ዘለዉ ንዑ ዝከታተል ሓኪም ከዓ ንናይ ሜንታል ሄልዝ ዝምልከት ከዓ ኣሰስ ንክትገብር ኮንሳልት ትብሉኻ ማለት እዩ። ደሓር ብሓንሳብ ኮይንካ ኢኻ ትሰርሕ ማለት እዩ። ሕጂ እንታይ ዝብለካ ናትና ቲዮሪ፣ physical and mental health are interwoven ይብለካ። እንታይ እዩ? ፊዚካል እንተ ደኣ ዝሓምም ኣልዩ ኮይኑ፣ ዘን ሜንታሊ ከኣ ኣሰስ ክትገብሮ ኣለካ ብለካ ማለት እዩ። እዚኣ እያ እታ ቀንዲ። ሕጂ ነዚኣ ኢና ከም ግሎባል ወይ ከኣ ከም ኮምፕረሄንሲቭሊ ኮንካ ክትሰርሖ ዘለካ ማለት እዩ። ሕጂ እቲ ጀነራል ሆስፒታል ምዃኑ ናይ ሓዝሓዝ ብዙሕ ብልጫ ኣለዎ። ሜዲካሊ ክትሪኦም ትኽእል ኢኻ፣ ካልእ እውን ክትሪኦም ትኽእል ኢኻ። ልክዕ ጸገማት ተሃልዮም ከኣ ዳይሬክት ምሳና እዮም ኮንታክት ዝገብሩ። ሕጂ ካብቲ ካልእ ሆስፒታል ፍልይ ዘብሎ ነገራት ማለት እዩ ተሪእና ማለት እዩ። እዚአን ክልተ ኣለዋ ማለት እዩ። ሳልሳይ ናይ ዞባ ማእከል ፎካል ንሳ ስለ ዝኾነት እዚኦም ናይ IDD ዝበሃሉ ናይ ኣእምራውን ምዕባላውን ስንክልና ዘለዎም ብምሎም ኣባና እዮም ዝስደዱ። ንሕና ኢና ኣሰስ ንገብሮም። ካብቲ ቤት ጽሕፈት ደብዳቤ ሒዞም መጹ፣ ኣባና ኸኣ ኣሰስ ጌርና ኸኣ ሪፖርት ንገብረሎም ማለት እዩ። ናይ ዞባ ማእከል ምሉእ ፎካል ሆስፒታል ሓዝሓዝ እያ ዘላ ማለት እዩ። እዚ ኸኣ ከምቲ ሳልሳይ ማለት እዩ። ከም ራብዓይ ንኣባላትን ከምዚ ናይ ውሽጥኻ ትምህርቲ ኣሎ ዝወሃብ ማለት እዩ። በብናትካ እናተዳለኻ ከኣኒ ኣብ ውሽጥኻ ዝግበር ከኣኒ ንውሕድ ውሕድ ፋሕፋሕ እናበልካ ቁሩብ ምስዚ ናይ ኮሮና ኩነታት እናረኣኻ ዝወሃብ ትምህርታት ከኣ ኣሎ። ከም ራብዓይ ከኣ ንኮሚኒቲ ሄልዝ ኤዱኬሽን ከኣኒ ንኣእምሮ ዝምልከት ከኣ ፋሕ ኣቢልካ ከኣ እዚ ከኣ ይወሃብ ማለት እዩ። እዚአን እተን ቀንዲ ኣክቲቪቲ ዝካየዳ ኣብቲ ሆስፒታልና ማለት እዩ። ሕራይ ጽቡቕ ሙሴ፣ ኣብዚ ዘለኻዮ እዋን ኮንካ ኸ ነዚ ዘለኻዮ ደረጃ በጺሕካዮ ዘለኻ ደረጃ ንምምዕባል ተካይዶ ጻዕሪ ኣሎ ድዩ? እወ፣ ኣነ ጻዕራም እየ። እንታይ፣ ኩሉ ግዜ ኣንባቢ እየ፣ ምንባብ እየ ዝፈቱ፣ ዲስካስ ዝፈቱ። ሕጂ ነዚ ዘሎ ንክቕጽል እዚ ዕድላት እንተ ደኣ ተረኺቡ ንኩሉ ግዜ ድልው እየ ዘለኹ። እስኻ እቲ እንታይ ይበሃል ናተይ? ኣነ ሕጂ ናብ ማስተርስ ነገር ዕድላት ክረክብ፣ ከምኡ ክቕጽል፣ እሱ እቲ ዓብዪ ነገር ማለት እዩ። ኩሉ ግዜ ግን ንሕና ኣብ ምንባብ ኢና። ንባዕሉ እውን እቲ ስራሕ ምህላው እውን ኩሉ ግዜ ካብቲ ምንባብ ንኸይትወጽእ እውን ስለ ዝገብረካ፣ ኦልሬዲ ኩሉ ግዜ ድልው እየ ዘለኹ ንኸምኡ። ከምኡ ኸኣ እቲ ናተይ ራእይ ማለት እዩ። በዚ ዘብቅዕ ኣይኮነን፣ እቲ ዕድላት ጥራይ ናይ ምርካብ ተዘይኮይኑ ማለት እዩ። ሕራይ ጽቡቕ ሙሴ፣ ናይዚ ኩሉ ውህሉል ውጽኢት ወይ ድማ ናይዚ ኩሉ በጺሕካዮ ዘለኻ ደረጃ ግን ካብ ምንታይ እዩ ዝብገስ ትብል? ብጀካ እቲ ናትካ ጻዕሪ ካልእ ከባብያዊ ጽልዋ ኸ ነይርዎ ድዩ? እወ፣ እንታይ እዩ እቲ ቀንዲ ናትካ ጻዕሪ እንዲ። ካልኣይ ከኣ በቃ ኣሎ ብዕሩኽትኻ ብስድራኻ ገለ ነገራት ዝመጽእ ማለት እዩ። ኣክቹዋሊ ኣሕዋተይ እውን ምሁራት እዮም ብኩሉ ነገራት ማለት እዩ። ካብ መጀመርታ እውን እቲ ድሌት ናይ ትምህርቲ ኣሎ እቲ ገዛ። ሕጂ በዚ ዘሎ ጠጠው ክብልሲ ኣይደፋፍኡንን እዮም። ክቕጽል ጥራይ ይገብር ነይሩ እቲ ክሳይ ማለት እዩ። የዕሩኽትኻ ታራ ኣለዎ። ሕጂ እሲ ኣሎ፣ ኩሉ ግዜስ ኣሎ ማለት እዩ። ዲስካስ እውን ትገብር ኢኻ። ጥራይ ናትካ ዘይኮነሲ ብጎኒ ነገራት እውን ኣሎ። ዋላ ተራ በዓል ቤትካ ኸ እንታይ ይመስል ነይሩ? ብፍላይ ድማ ኣብቲ መጀመርያ ሓዳርኩም ኣብ ተምሃራይ ኣብ ዝነበርካሉ። እወ፣ ሓጋዚት እያ፣ ብጣዕሚ እያ ሓጋዚት። እቲ ምህርቲ እያ፣ ንሳ እውን ኮመርስ እያ ወዲኣ፣ እቲ ተባል ማለት እዩ። ሕጂ እቲ ናይ ትምህርቲ ትፈልጥ እያ፣ ፍልጠት ኣለዋ፣ ልክዕ። ሕጂ ሓጋዚት እያ ብኩሉ ኩነታታ ማለት እዩ። ዛትስ ዋይ ከማን ዋላ ኣነ እውን ካብቲ ናይ ዲፕሎማ ናብቲ ናይ ዲግሪ ክሰግር ከለኹ ቀሊል ነገር ኣይኮነን። ንዓ ካልእ ነገር ክኸውን ይኽእል ነይሩ። መርከስ ሕጹናት ውዳእ ኣቢለ እየ ናብ ትምህርቲ ዝሰግር ዘለኹ እንደገና ማለት እዩ። ግን ብጣዕሚ እያ ሓጋዚት። ዓብዪ ነገር ኣለዎ ማለት እዩ። ብኩሉ ኩነታት ንኣብነት ምሸት ክኸውን ከሎ ንኸይድቅስ፣ ቡን ከይሰተኹ ይድቅስ ኣየጽንዕን እየ። ቀጻሊ ቡን ትገብር ምሸት ሰዓት 9፣ 10 ገለ። ሕጂ ብዙሕ ነይሩ። ገለ ክህሉ ከሎ ንሳ ትኸይድ። ንኣብነት ካብቲ ስራሕ ወጻእ ማለት እዩ። ገለ ነገር ትሽፍነለይ። ምብጻሕ ክህሉ ከሎ፣ ንኣብነት ኣነ ትምህርቲ ስለ ዝኸውን ንሳ ትበጽሕ። ሕጂ ሶሻል እሹ ማለት እዩ። ሕጂ ብጣዕሚ ሓጋዚ ብኩሉ ኩነታታ። ኣረ ሙሴ፣ ካብዚ ናትካ ተመክሮ ተበጊስካ ማለት እዩ፣ ካብቲ መጀመርያ ኣብ ሃገራዊ መልቀቂ ፈተና ዝተፈተንካሉ ክሳብዚ ሕጂ ኣብ ስራሕ ናይ ሓኪም ስነ ኣእምሮ ዘለኻዮ ማለት እዩ፣ እቲ ናትካ ጻዕርን ኩሉ ኣዋህሊልካ ማለት እዩ፣ እንታይ መልእኽቲ ተመሓላልፍ ነቶም መንእሰያት ኣብ ትምህርቲ ዘለዉ ክኾኑ ይኽእሉ፣ በቲ ዘጋጥሞም ሓደ እዋን ኣብ ትምህርቲ ውድቀት ተስፋ ቆሪጾም ካብ ትምህርቲ ዳግማይ ንምምላስ ተኸልኪሎም ዘለዉ ወይ ድማ ናብኡ ናይ ምምላስ ራእይ ዘይብሎም መንእሰያት? እወ፣ ትኽክል እያ። እንታይ ኩሉ ግዜ ከምዚ ዝኾነ ነገር ተወዲኡ ኢልካ ጠጠው ክትብል ከም ዘይብልካ፣ ማለት ዕድላት ከም ዘሎ ክትፈልጥ ክትክእል ኣለካ መጀመርታ ማለት እዩ። ነቲ ዕድል ጥራይ ኢኻ በየናይ መገዲ ክትፈልጦ ዘለካ ማለት እዩ። ሕጂ ኸኣ እንታይ ኩሉ ግዜ ብዝያዳ ኣብዚ ሕጂ ንሪኦ ዘለና ማለት እዩ፣ ተሪፈ ኢልካ ተስፋ ዘይምቑራጽ፣ ናብ ዘይተደለየ ስግረ ዶባትን ዘይተደለየ ፈተነታት ምውሳድ፣ እዚ እቲ ሕማቕ ዘሎ ንሪኦ ሕጂ ማለት እዩ። ሕጂ ሓንቲ ዕድል ማለት ሲ ብኣ ተወዲኣ ማለት ኣይኮነን ዕድልካ። ድሕሪ ዓመት፣ ድሕሪ 2 ዓመት እውን ከም ፈቲንካ ካልእ ነገራት ልዕሊ እቲ ክትበጽሖ ዝግባእካ ማለት እዩ። ሓንሳብ ስለ ዝወደቅካ ወዲቅካ ማለት ኣይኮነን። ሓንሳብ ወዲቅካ ከኣ ኣብቲ ዝመጽእ ዘሎ ከኣ ዋላ ፎር ክተምጽኦ ትኽእል ኢኻ። ሕጂ ናይ እቲያ መዓልቲ ነገር፣ ናይ ካልእ ነገር ክኸውን ይኽእል እቲ ግዜ ዝነብረሉ። ማለታይ፣ እዚ ሕጂ ስለ ዝወደቑ፣ ስለ ዘየምጽኡ፣ ከምዚ ከይድና ኢሎም ናብ ካልእ ዘይተደለየ ነገራት ንኸይከዱ፣ እቲ ብዙሕ ዕድላት ከም ዘሎ፣ ዓቕሊ ከም ዘድሊ፣ ምጽባይ ከም ዘድሊ ክገልጸሎም ይፈቱ ማለት እዩ። ካልእ ኸኣ ነቲ ጥራይ ነዚ ሕጂ ጥራይ ዘሎ ዘይኮነ፣ ዋላ እቲ ካልእ ኣብ ካልእ ዘሎ እውን፣ ንኣብነት፣ ብሓንቲ ሞያ ወዲኡ ምስ ወጸ ኣብ ስራሕ፣ ዝበዝሕ ዝረኣየካ ኣብኡ ምስ ከደ ኮፍ ይብል። ንኣብነት፣ ፈንጠርጠር ኣይብልን። ንኣብነት፣ ብሰርቲፊኬት ወዲእካ ዲፕሎማ ክተምጽእ ክትቅጽል ከም ዘለካ፣ ብቲ ናትካ ሜላ። ዲፕሎማ ተምጺእካ ናብ ዲግሪ፣ ካብ ዲግሪ ናብ ካልእ ዕድላት ስለ ዘሎ፣ ፈንጠርጠር ንኽብሉ፣ ካልእ ክሳይ ንኽደልዩ ይላበዎ ማለት እዩ። ማለት ሓንሳብ ስለ ዝተመረቕካ ኣብ ዝኾነ ሞያሲ ብኣ ወዲኤልካሲ ጠጠው ክትብል ከም ዘይብልካ ይላበዎ ማለት እዩ። ኣራይ ሙሴ፣ ኣብ መወዳእታ ማለት እዩ፣ በዚ ኣጋጣሚ እዚ ኣብ ኩሉ እቲ ናትካ ማሕበራዊ ንጥፈታት ይኹን ዋላ ኣብቲ ናይ ትምህርቲ ጉዕዞ ዝተሓባበሩኻ ሰባት ምስጋና ክትህብ ዕድል ክህበካ። መጀመርታ ንክብርቲ በዓልቲ፣ ክብርቲ ኣደይ ማለት እዩ። ካብ መጀመርታ ካብቲ መዋእለ ህጻናት ኣትሒዛ፣ ካብ ንእስነት ኣትሒዛ ኣብቲ ትምህርቲ ተገዳስነት ዝነበራ፣ ናብቲ ሃይ ስኩል ንኽውድእ እውን፣ ደሓን መግደፊ ዋላ ድሕሪኡ ናብኡ ንኽበጽሕ ክሳብ ኣብኡ ክስታይ ትገብረ ነበረት ንክብርቲ ኣደይ፣ ህልውቲ ስለ ዝኾነት ከመስግና ደሊ። ጎኒ ጎኒ ኣሕዋተይ ብምልኦም ብጣዕሚ ሓገዝቲ እዮም ኣብ ኩሉ እቲ ዝነበረ ማለት እዩ። በዓልቲ ቤተይ ከኣ ብዓብዩ ማለት እዩ። ኣብቲ ዳሕረዋይ እውን ናብዚ ሕጂ ዘለኹሉ ክበጽሕ ዝገበረት ከኣ በዓልቲ ቤተይ ማለት እዩ። ሕጂ እንታይ የዕሩኽተይ ኣለዉ፣ በዓልቲ ቤተይ፣ ኣደይ፣ የሕዋተይ፣ ሓወቦታተይ፣ ሓትነታተይ፣ ብምሉኦም እዚኣቶም ሓገዝቲ እዮም ንዓይ ብኩሉ ኩነታት ማለት እዩ። ሕጂ ነዚኦም ከመስግኖም ይፈቱ ማለት እዩ። ኣረይ ሙሴ፣ ናይ መጨረሻ ማለት እዩ፣ ናይ መጻኢ መደባትካ ኸ እንታይ ዝመስል? ድሕሪ ሕጂ ሙሴስ ኣብ ምንታይ ቦታ ኢና ክንረኽቦ? እወ፣ እዚ እቲ ናተይ እቲ ራእይ ኣሎ፣ እቲ ድሌትካ ኣሎ። ሕጂ እቲ ዕድል ኢና ክንጽበዮ ማለት እዩ። እንታይ እቲ ዘጋጥመካ ዕድላት ማለት እዩ። ካብዚ ሕጂ ዘለኽዎ ፍልይ ብዝበለ በታ ናይ ኦመር እየ ዝቕጽል ተኾይኑ ማለት እዩ። እቲ ዕድል ተትረኸብ እውን ካልእ ካብዚ ናይ ሕጂ ዘለኽዎ ዝለዓለ ሓጋዚ ንክኸውን፣ ንህዝቢ ንክሕግዝ፣ ንሕሙማት ንክሕግዝ፣ ካብዚ ዘለኽዎ ከዓ ብልጽ ዝበለ ትምህርቲ ወሲደ፣ ኣብ ካልእ ዕብይ ዝበለ ናይ ኣእምሮ ሓኪም ከይነ ንራኸብ ንኸውን ድሕሪ ቁሩብ ግዜ ማለት እዩ። ኣነ እውን ተስፋ ይገብር ኣብቲ ዝደለኻዮ ክትበጽሕ ድማ ምንዮተይ እዩ። ሙሴ፣ በዚ ናይ ሎማዓንቲ ዕላልና ኣብዚና ክንዛዝም፣ ስለቲ ዝሃብካና ግዜ ካብቲ ዘለካ ናይ ስራሕ ደጊመ ብሽመይ ብሽም ኩሎም ተኸታተልቲ መደብ ማእገር፣ ብፍላይ ድማ ንኡስ መደብ ጋሻ ማእገር ከመስግነካ ይፈቱ። ደጊመ ድማ ርሑስ በዓል ንዓኻን ንስድራ ቤትካን ክብል ይፈቱ። ታንክ ዩ። ዝኸበርኩም ተኸታተልቲ መደብ ማእገር፣ ናይ ሎሚ ዕዱም ጋሻ ማእገር እዚ ክትርእይዎ ዝጸናሕኩም ሓኪም ናይ ስነ ኣእምሮ መንእሰይ ሙሴ ዓንደ መስቀል እዩ ነይሩ። ናይ ሎሚ ዕላልና ኣብዚ ዛዚምና ኣለና። ዝኸበርኩም ተኸታተልትና፣ ነዚ ናይ ሎሚ ኣወሃሃድቲ ስቱድዮ፣ ነዛ ናይ ንኡስ መደብ መደብ ማእገር ጋሻ ማእገር ድማ ኣወሃሃዲ ስቱድዮ ቴኬ መኮነን፣ ካሜራ ናትናኤል ሓድሽ፣ ኤዲተር ኣሌክሳንደር ሮሞዳን፣ ድምጺ ምጽላል ጸገዘኣብ፣ ቴክኒክ በረኸት ነማርያም፣ ኣስመረት ኣብርሃም ብምዃን እዮም። ኣነ እውን ብሽመይ ብሽምኩምን ርሑስ በዓል የቐንየለይ ክብሎም ይፈቱ። ኣብ ዝመጽእ ሰንበት ብኻልእ ትሕዝቶ ኢና ክንራኸብ። ሕጂ ድማ ናብቲ ዝተረፈ መደባት ማእገር ከስግረኩም።